ምናልባት ኣብዚ ዘሎና ሁሉና ብድሕሪት ዝገደፍናዮ ስድራ ቤትና ገሊኡ ብፅሙና ተዋሒጡ ብናፍቆት ተዋሒጡ ምድሪ ዝውሕጦ ዘሎ መሲልዎ ዘሎ ወላዲ ኣሎና ገለ መረባናን ድንባናን ተዓፂቡ ነበረ ዝኾነ ኣሎና። ስለዚ ንቡር ክምለስ ሰላም ክነግስ ነንሕድሕድና ንፋቐር ኣይንከታተር። ምናልባት ካብ ዓዲ ወፅኢና ኣብ ዓዲ ጓና ኸተርቲ ኮይና ኸይንህሉ ምኽንያቱ እቶም ብዝተፈላለየ መንገዲ ሓገዝ ደልዮም ዝቐረቡናን ዝቐርቡናን ኩሎም ረስዕናዮም ከይንህሉ ነጋፍዖምን ነፃብበሎምን ከይንህሉ ብዙሓት በዚ ዝሓለፍኩም ኣለኹም። ምድሪ ዝውሕጠኩም ዘሎ መሲልኩም ቀልባሕባሕ ክትብሉ ከለኹም ናትናይልኩም ዝቐረብኩምዎም ሰባት ዝጠለምኩም ብዙሓት ክትህልዉ ትኽእሉ። ብገንዘብ ዝተሸጥኩምን ዝተለወጥኩምን ብዙሓት ኣለኹም። ስለዚ ብሓቂ እቲ ሓቂ ቤሎም ሓቂ ረጊፅና ይኮይንህሉ ንሓቂ ነንግስ ንሕና እውን ክንነግስ ሰላም ነፍተው ሰላም ክንረክብ ንሓውና ነፍቅር። ብሓቂ ዘይሰራሕናዮን ዘይፀዓርናዮን ገንዘብ ኣይንድለይ። ምኽንያቱ በቋራጭ መንገዲ ክንሃጥር ኣሕዋትና ንሸይጥን ንልውጥን ከይንህሉ ኣሕዋትና ኣሕሊፍና ንህቦም ከይንህሉ ኣሕዋትና እናረኣዩን እናሰምዑን ሓሪድናዮም ከይንኸውን ኣሕዋትና ምድሪ ቐቢርናዮም ከይንህሉ ልዕሊ ሙታን ትሕቲ ህያዋን ጌርናዮም ከይንኸውን። ስለዚ ኩሉና ኣብዚ ዘሎና ምናልባት እዚ ዓለም ፅያ ንዓና ዘይተፈጥረት ኮይና ዝተሰማዓትና ግዜን ሰዓትን ኣሎ። ታሪክ ኮይኑ እንተሓለፈ ታሪክ ከዓ ክድገም እዩ። ስለዚ ንሱ እዩ ዝደጋገም ኣብ ነፍሲ ወከፍ መዓልታዊ ህይወት ናይ ነፍሲ ወከፍና እግዚኣብሔር ኣብየሎም እግዚኣብሔር ኣብየለኻ ብሓቂ እንተትህሉ ንዓይ ኣብዚዶም ደርበኻ ንዝበልናሉ ሰዓትን ግዜን ይህሉ። ግን እግዚኣብሔር ኣብ ሕቕፉ ነርና ኣይፈለጥናዮን እግዚኣብሔር ኣይለለናዮን። ምኽንያቱ እግዚኣብሔር እግዚኣብሔር እዩ። እግዚኣብሔር ኣብቲ ብርቱዕ ፀበባ እግዚኣብሔር ኣብኡ ነይሩ ኣብኡ ኣሎ። እንታይ ደኣ ኮይኑ እግዚኣብሔር ነቶም ሓንቲ ዘይበደሉ ክሽየጡ ስቕ ዝብል ብስቕታ መሊስዎ ልቢ ወዲ ሰብ ተሪሩ ልቢ ወዲ ሰብ ከዓ ካብ ኣምላኹ ምስ ሸፈተ ኩሉ ቀሊል ይኸውን። ንዕኡ ሰብ ምሻድ ቀሊል፣ ሰብ ምሕራድ ቀሊል፣ ሰብ ምግፋዕ ቀሊል ይኸውን። ካብ ኣምላኽ ዝረሓቐ ንኣምላኽ ዝረስዐ ኣምላኽ የልቦን ዝብል ኩሉ ብሓቂ እቲ ንገዛ ርእሱ ዘንገሰ ሓቂ ይጸልእ ኩሉ ከዓ ኣብ ትሕቲኡ ክኸውን ይደሊ። እንተኾነ ግን እግዚኣብሔር ዘይርስዕ ኣምላኽ ኣሎና። እዚ ዘመን እዚ እዚ እዋን እዚ እምበኣር ፀበባኹም ተወዲኡ እዩ መከራኹም ተወዲኡ እዩ ኢልኩም ንህዝበይ ንገርብለይ ይብላ ኣሎ እግዚኣብሔር። ስለዚ መስከርቲ ኮይንና ክንምስክር፣ ኣወይቲ ኮይንና ክንእውጅ ነቲ ኣብ ምድሪ በዳ ዝተቐየረ ልብና ጎደና ክንገብሮ እሞ ጎደና ሰላም፣ ጎደና ሓርነት፣ ጎደና ናፅነት ክኸውን። ምናልባት ብዙሓት ኣብዚ ዘሎና ሕጂ እውን ናፅነት ዘይረኸብና ኣሎና፣ መሊእና እግርና ዘይንረግፅ ኣሎና፣ ግና እቲ ቀልባሕባሕን ሃዳምነትን ኣብዚ እውን የሰኒየና ኸይህሉ። ስለዚ ብሓቂ ሎሚ ናብ ኣምላኽና ንመለስ፣ ህድእ ንበል፣ ንኣምላኽ ኣብ ልብና ንድለዮ። ኣምላኽ ኣብ ውሽጥና ኣሎ። ንሱ ይርስዓና ንረሲዕናዮ እንተዘይኮይንና
نسو أي كحدنا كحدنا يونس زي كنا سلازي صبينا خن من لسه لبنا خن كفتلو أو لبنا سو كفنا خن ينكو حقو حلو لبنا خي كفتنا لو حنت في جبراي كلنك زي أبيه ناس النتي والناي ناس زهاب النا ناس النت تطعم ناجن نبار النت كير نايو سلازي تستوهاب النا ناس النت نعكبو كمي بسبب وهاب ناس النت يبلنا بعملاق تواهي من إلي بسبب وهاب جنعو اتكاب عملاق تقبلنا يو فقرة رحيم سلازينا نحد حدنا نفخر أمدري أسأم نعملاق سرجان سرقلو اتشن شروخينو زملو لبنمس وكفنا لعيد كبير اتخلو اخران كوينو زلو لبنا بقمتات ملئي زلو لبنا سل انك احرر حنتين ملئي زلو لبنا موخن دقو وزخوني لبنا بسوكفنا لا تقيوال سبات مخالنا ينرسل كمي مثل املاخ لبسنا نا املاخ كنا نقص كم املاخ محارت خنكوني من الوات كبران احواتي مسحواتنا مستم موالدنا مستم لك حابنا لك أمنا لك أكونا لك أحتلنا تفلالينا ترحاحقنا تنفافقنا تنفافحنا حقينا هلو من الوقت زول الرزي نصوري صوري.